ግብረ ሐዋርያት ምዕራፍ 18 ጳውሎስ ኣብ ቆሮንጦስ ቁጥሪ 1 ድሕርዚ ጳውሎስ ካብ አቴና ተበጊሱ ናብ ቆሮንጦስ መጸ ክላውዲዮስ ኩሎም አይሁድ ካብ ሮሜ ክለቁ አዘዘሞ ሾቅነ ምስ ሰበይቱ ፐርሲኪላ ካብ ኢጣልያ ዝመጸ አኪላስ ዝበሃል አይሁዳዊ በዓል ጶንጦስ ረኸበ ናባታቶም ተጸምበረ ዕይኦም ሓደ ስለ ዝነበረኻ እናዓየ ምሳታቶም ተቐመጠ እትዕይኦም ድማ ምስፋይ ድንኳን ነበረ ሰንበት ከኣ ኣብ ቤት ጸሎቶም ይዘራረብ ናይ ይሁድን ንጽርአውያንን ድማ ይረድኦም ነበረ ሲላስን ጢሞቴዎስን ካብ መቅዶንያ ምስ ወረዱ ጳውሎስ እቲ ኢየሱስ ንሱ ክርስቶስ ምዃኑ ናይሁድ እናመስከረ ብዕዮ ትቃል ጸኒዑ ነበረ ንሳቶም ምስተኸራኸሩን ምስ ጸረፉን ግና ክዳኑ ነጊፉ ደምኩም ኣብ ርእስኹም ይኹን ኣነ ንጹህ እየ ካብ ሕጂ ከኣ ናብ ኣሕዛብ ክኸይድ እየ በሎም ካብኡ ወፂኡ ድማ ናብቲ ቲቲዮስ ዩስጦስ ዝበሃል እግዚአብሔር ዝፈርህ ሰብኣይ ቤቱ ከኣ ኣብ ጥቓ ቤት ጸሎቶም ዝነበረት ኣተወ ክሪስጶስ እቲ መራሒ ቤት ጸሎት ድማ ምስ ኩሉ ስድራ ቤቱ ብጎይታ ኣመነ ካብ ሰብ ቆሮንጦስውን ብዙሓት ሰሚዖም ኣመኑን ተጠምቁን ጎይታ ከኣ ለይቲ ብርኣይ ንጳውሎስ ተረኣዮ እሞ ኣብዛ ከተማ እዚኣ ብዙሕ ህዝቢ ስለ ዘሎኒ ተዛረብ ደኣ እምበር ስቕ ኣይትበል ኣነ ምሳኻ እየ እሞ ክፉእ ክገብረካ ዝቐርበካ የልቦን ኣይትፍራሕ በሎ ኣብኣ ቃል ኣምላኽ እናመሃረ ዓመትን 6 ወርሕን ኣብ ማእከሎም ተቐመጠ ቁጥሪ 12-13 ጋልዮስ ኣብ አኪያ ምስለንነት ተሸይሙ ኸሎ አይሁድ ሓቢሮም ኣብ ጳውሎስ ተንስእሞ ብዘይ ሕግን ኣምላኽ ከምልኽዎ ንሰብ ይሓባብል ኣሎ እናበሉ ናብ መጋበያ ኣምጽዎ ጳውሎስ ኣፉ ክኸፍት ምስ ደለየ ግና ጋልዮስ ንአይሁድ ኣብቱም አይሁድ ገለ ዓመፅ ወይስ ገለ ክፉእ ግብሪ እንተዝኸውንሲ ሃዲኤ ክሰምዓኩም ምተገበአ ነይሩ ክርክር ብዛዕባ ቃልን ስምን ሕግኹምን እንተኾነ ግና ኣነ ኣብዝት ነገር ዝፈራድ ክኸውን ኣይፈቱን እየ እሞ በዓላትኩም ፍለጡ በሎም ካብቲ መጋባእያውን ሰጎጎም ኩላቶም ከዓ ንሶስቲነስ መራሒ ቤት ጸሎት ሒዞም ሓቢሮም ኣብ ቅድሚ መጋባእያ ዘበጥዎ ጋልዮስ ግና ግዲ እዚ እኳ ኣይነበሮን ጳውሎስ ናብ አንጾኪያ ከም ዝተመልሰ ቁጥሪ 18 ጳውሎስ ግና ድሕርዚ ሓያሎ መዓልቲ ምስ ተቐመጠ ካብቶም ኣሕዋት ተሰናበተ መብጻዓ ስለ ዝነበሮ ኣብ ክንክሪኣ ርእሱ ምስ ተላጸየ ከዓ ምስ ፐርሲኪላን አኪላስን በመርከብ ናብ ሶርያ ኸደ ኣብ ኤፌሶን ምስ በጽሑ ከዓ ናታቶም ኣብ ኣሓደጎም ንሱ ግና ናብ ቤት ጸሎት ኣትዩ ምስቶም አይሁድ ይዘራረብ ነበረ ንሳቶም ብዙሕ መዓልቲ ምሳታቶም ክጸንሕ እንተለመኑ ከዓ ኣበዮም በዚ ዝመጽእ በዓል ብዘበልኩ ኣቢለ ኣብ የሩሳሌም ክውዕል ይግባአኒ እዩ ኣምላኽ እንተፈቕዶ ከዓ ናባታትኩም ክምለስ እየ ኢሉ ተሰናበቶም ካብ ኤፌሶን ከዓ በመርከብ ከደ ኣብ ቄሳርያ በጽሐ ካብኣ ደይቡ ንማሕበር ሰላም ምስ በለድ ናብ አንጾኪያ ወረደ ሓያሎ መዓልቲ ኣብኣ ምስ ቀነየ ከዓ ካብኣ ተበጊሱን ኩላቶም ደቂ መዛሙርቲ እናጽንዐ ኣብ ሃገር ገላትያን ፍርግያን በብታራ ዞረ አጵሎስ ኣብ ኤፌሶንን ቆሮንጦስን ቁጥሪ 24 ሓደ ሊቅ አጵሎስ ዝስሙ አይሁዳዊ በዓል እስክንድርያ ብጽሑፋት ከኣሰልጡን ሰብኣይ ናብ ኤፌሶን መጸ መገዲ እግዚአብሔር ምሁር ነበረ ጥምቀት ዮሐንስ ጥራይ ክነሱ ዝፈልጥሲ ከመንፈስ ሞይቁ ብዛዕባን ናይ ኢየሱስ ይነግር አጸቢቆን ይምህር ነበረ ንሱ ኣብ ቤት ጸሎት ብትብዓት ክምህር ጀመረ ፐርሲኪላን አኪላስን ሰምዖ ከዓ ወሲዶም መገዲ ኣምላኽ አጸቢቆም አረድእዎ ናብ አኪያ ክሓልፍ እንተደለ እቶም ኣሕዋት አጸናንዕዎ ነቶም ደቂ መዛሙርት ድማ ቀበልዎ ጸሓፍሎም ኣብ ምስ በጽሐ ከዓ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም ኢየሱስ ንሱ ክርስቶስ ምዃኑ ብጽሑፋት እናርአየ ናይሁድ ኣብ ቅድሚ ኩሉ ብጉሁድ አጸቢቆ ይረትዖም ነበረ